ናብ ሓራ መሬት ዝወፁ ተጋደልቲ መግለጺ ከም ዘውፁ ተፈሊጡ ኣሎ መለኹም ሹመይ ተጋድላይ ሸዊት ቢቶ ይበሃል ሎማዓንቲ ሕጂ ዝቐሪበ ዘለኹ ዝወፃናሉ ዕላማ ንምንታይ ከም ዝወፃና ኣብ ምንታይ ኩነታት ንርከብ ቀጻልስ ዝሕዝን ዜና ካብ አዲስ አበባ ዩኒቨርሲቲ ተሰሚዑ አሳዛኝ ዜና ተሰምቷል። የአዲስ አበባ ዩኒቨርሲቲ ተማሪ የሆነ በኻሊ ዜና ድማኒ ብልጽግና ፓርቲ ስሩዕ ገምጋም ናይ 9 ወርሒ የካይድሎ ወይ ከዓ ከም ዝጀመረውን ተፈሊጡ ኣሎ ዝብሉ ካልኦቱን ናባኻትኩም ክነብሊና ቤተሰብ መጀመሪያ ግን ነዚ ዩቲዩብ ቻናል ላይክ ሼር ሳብስክራይብ ብምግባር ቤተሰብ ክትኮኑን ክትተዋውዑናን ሓናጻይ ርእይቶኹምን ክትሆና ብኽብሪ እንዳዓደምና ሓዚ ድማኒ ናብ ዝርዝሮምን ጥልቕ ዝበለ ሓሳውን እንታይ ዝመስል ክንርኢና እሙሕራይ ኣብ አዲስ አበባ ዩኒቨርሲቲ ዝበጽሐ ክስተት ናባኻትኩም ክነብል ኣብ አዲስ አበባ ዩኒቨርሲቲ ብናይ ዶርሙ ተማሃራይ ተመሪዙ ዝተቐተለ ተማሃራይ ውብሸት አስቤ ዝበሃል ናይ ኮምፒውተር ሳይንስ ተማሃራይ ዝኾነ ተመራቃይ ለዘመን ዝምረቕ ተማሃራይ እዩ ነይሩ። አሳዛኝ ዜና ተሰምቷል። የአዲስ አበባ ዩኒቨርሲቲ ተማሪ የሆነው ውብሸት አስቤ በጓደኛው ዶርም ውስጥ ተመርዞ ተገድሏል። ውብሸት በአዲስ አበባ ዩኒቨርሲቲ የዘንድሮ ተመራቃይ ነይሩ። ኻልኣይ ድማኒ በኮምፒውተር ሳይንስ ብልጫ ዘለዎ ተማሃራይን ናይ ደገ ዕድል ዘለዎ ኣብ ናብ እንታይ ዝበሃል ናብ አሜሪካ ዕዱል ትምህርቲ በጽሕዎ ኣብ ምኻድ ኣብ ምዝግጃው ዝነበረ ተማሃራይ ቦዚ ተቐናኒዩ ድማኒ እዚ ሰብዚ ከም ዝቆተሎን ከም ዝመረዞውን ተፈሊጡ ኣሎ። ብጣዕሚ ዝሕዝን መንግስቲ ሰማይ የዋርስ ንቤተሰቡ ድማኒ ጽንዓት ንብል ኣብ ደገ ዘላ ሓፍቱ ንዕኡ ላዕልን ታሕትን እንዳበለት ከተምህሮ ብዙሕ ትጽዕረሉ ዝነበረትን ናቱ ውጽኢት ናቱ ብልጫ ክትርኢ ብዙሕ ጻዕርታት ትገብር ዝነበረት ሕዚ ደሞኒ ብጣዕሚ ዝሕዝን ክስተት ተፈጢሩ ኣሎ። ናብቲ ኻሊእ ዜና ክሕልፈኩም ናብ ሓራ መሬት ዝወፁ ተጋደልቲ ድሞኒ ኣብ ዓፋር ኮይኖም መግለጺ ሂቦም ኣለዉ። ጻውዒት ወይ ከዓ መግለጺ እዮም ሂቦም ዘለዉ። እዚ መግለጺ ድማኒ ያው አንጻር ሕወሓት ክንዋጋእ ኢና አንጻር ህዝቢ ትግራይን ክንዋጋእ ኢና ስልጣኑን ክንሕዚና ዝብል መግለጺ መውጽኦም ዘለዉ። እዚ ድማኒ መግለጺ ውጽኢ ዘሎ ሸዊት ቢቶ ዝበሃል ናይ ኣባል ውድብ ናጽነት ዝነበረ ኣባል እዩ ነይሩ ተጋዳላ እዩ ከም ዝወፀ በቀዳማዩ ይንገር ነይሩ ብዝሓለፈ። ስለዚ ትማሊ ድማኒ ብዕሊ መግለጺ ውጽኢ ኣሎ። ንሕና ለውጢ ደለይቲ ኢና ሰላም ደለይቲ ኢና እዩ ዘሎ። ሰላም ደለይቲ እንድሕር ኮይኖም ንምንታይ እዮም አንጻር ህዝቢ ትግራይ ኣብ ዓፋር ኮይኖም ተሰማርዮም ምስ ብልጽግና ኮይኖም ንህዝቢ ትግራይ ንንባዕሉ ክዋግኡ ዝቐርቡ ዘለዉ ብጣዕሚ ይሕዝን እዩ። በተለይ ድማኒ እዚ ሓይሊ እዚ ንሕወሓት ክገልጾ እንተሎ እዚ ሓይሊ እዚ ብብረት ዝኣምን ዲክታተር ሓይሊ እዩ። ስለዚ ንሕና ናይ ለውጢ ሓይልታት ኢና ክብል ተሎ እሞ ኣብ 21 ክፍለ ዘመን ብብረት ክላሽ ሒዙ ኣብ 21 ክፍለ ዘመን ክላሽ ሒዙ አንጻር ህዝቡ እሞ አንጻር ህዝቢ ትግራይ ነንባዕሉ ክዋጋእ ዝፈጥር ዘሎ ኣብ ዓፋር ኮይኑ ዝሰብኽ ዘሎ ተጋዳላይ ሸዊት ቢተዊው ጻውዒት ገይረሎ ብጣዕሚ ክኹነን ዝግብኦ እዩ። ነንባዕልትና ንሕና አንጻር ጸላእት እምበር ነንባዕልትና ክንገጥም ኣይግበአናን ዝብል ኣሎ። ኻልኣይ እስኪ እንታይ ዝብል መግለጽ ኣሎ ነው ኣቱ ከሕልፈኩም ሞኒ ብድሕሪኡ ንስኻትኩም ሓናጻይ ርእይቶ ክትብሉ ተስፋ ይገብር። ሓይል ክንኣቱና ድሌትና ዘሎ ፍሉይ ሓይል ኮይና ክንቅጽል ኢና። ምክንያቱም ብውዕል ፕሪቶሪያ መሰረት ሰራዊት ትግራይ ብውዕል ተኸይድና ክፈርስ እዩ። ይኹን እምበር ትግራይ ውሕስና ስለ ዘድልያ ሓይሊ ስለ ዘድልያ ብመሰረት ንሕና ፍሉይ ሓይሊ ኮይና ሕጋዊ ፍሉይ ሓይሊ ኮይና ንቅጽል ዘለና ሕጋውያን ኢና። ሕጋውያን ማለት ድማ ብስሩዕ ኦርኔል ዘለና ደሞዝ ዘለና ትግራይ ኣቶልና እውን ብስሩዕ ተጋድላይ ናብ ሰራዊት ፍሉይ ሓይሊ ኮይኑ ቅጽል ዘይደሊ ዲዲአር ሓጥራሕ ዲዲአር ብሕጋው ክንመልእ ንኽእል ዲዲአር መልእና ነሰናብት ዓቕሚ ዘሎ ክሰርሕ ዝኽእል መንእሰይ ናብ ቀበሌ ወረዳ ጣብያታት ይኹን ዞባታት ይኹን ናብ ኩሉ ኣትዩ መሪሕነት ክጭብጥ ክቅጽል ኢና ዕላማና ዘሎ። ስለዚ ሕጋውያን ፍሉይ ሓይሊ ኮይና ንቅጽል ዘለና ሕጋዊ ኦርኔል ሕጋዊ ዩኒፎርም ዘለና ነስተኸለለና ኢና ኩሉ ብሂደት ዝተኸል እዩ። እዚኣ እያ ካብ ወፃኢ ድማ ተሓንቲ ዘላ ስልጣን ባህጊ
ስልጣን ልኩም ይኹም ወጽኹም ተባሃላ ባባሃላ አላ እዚያ ምንም ሸፈንፈነ የለን እወ መንእሰይ ስልጣን ክርከበሉ ተወዲዩ حدش حساب زلو كل من سينا كل بتاعي برخاص تنكراتتلون تسوولون ما نم مرات زنار مت سلطان كحزولو ويدما ناتو اني فلتر كخولي خونت علاماني عام زلو من سيننا استمهر من سيننا تمن سي استمهرون كنم هروينا كمهاري قصليو بو مسرت دما اي سراويت مرحنات يزو قصليو فلاح له قصليو بناي منغستاي مواقرات اتو قصليو لوط خمسيو بقى زي يعني اقوى ስለዚህ ምንም ዘተሓባ ነገር ይወሉኒዮ زيانة بخالي تحستو بلصقنا بارتي سروع قمقام نايت شعات تورحي لو ما انت لت هربعته اتيوم اللو نايت شعات تورحي قمقام يزبل حلوف نايت شعات تورحي صراحتي انتي تسوريحهم انتي دخمتات انتي تنكرتات يوم كقمقوم اتيوم اللو ندا بلصقنا بارتي ابزي بلصقنا بارتي قمقام باقاطامي نبر بريزانت جيتاچو ردا زيو محدار بريزانت زنورو جيتاچو ردا أبز قمقام زي تراخيوم اللو أبز حلفة بعلت سلسته ناي شمت ناي قرنا أفريكا منستر قدامي منستر أما خاري كوينم زي تشمو نبر بريزانت جزيو محدار تقراي أي تجيتها شوردا لو ما أنت دماني أفتي ناي بلز قلنا أخيبا تراخيوم كم زلون تفليت الله كمتي أبتسألي تري وزلهم أفت قمقام تخاتيتهم يم سلازي أفتي شمت أبزناي زحلف شمت ناي قرنا أفريكا أمخاري منستر قدات أمخار خوينم كمزو تشمو فلوتيو لازي أبز مخار زي كان تايزبل ممرا أفريكا زبهال كينيا سوماليا جيبوتي إثيوبيا إسرائيل زتقالل سلازي أبز عنكيل زي أمخار خوينم كمزو تشومي زي عنكيل زيخه انتاي زنبب أبي أحمد زي فتوى صراحة تايو أبزي قرنا أفريكا نسو زغوبت أو نسو زوزو نسو بلاينت كوينو بحيلي زغوزو حيلي مفتاريو أبزي زتوكور دماني أما خاري غيروم كوم زشومن هزون متحاز كم زلوون مستي أنتون قلت أنا مسناي حارة مريت تتحيزو كالي شرحتات كلو خمز خلون يقمتيو سلازي أفتف بلصقنا تخاتيتكا كالي وفري مجماري زي بتعمي صبو أفتي قرنا أفريكا متكوم دسي بلنايو نمانم سوون دسي بلايو جيتاچو عاقم اللوايو مهوريو بزح نجار كسرح زخيليو نتقرايون كافت زحسوتو نوصا دا خوين وانبر كسرح لا زخيلن طويقون تسرح نيرو خالي كسرح زخيلن بعال غزين مهورون فلاطن مخانو فلوطيو لذي كالي كابزي لاقيكا كاب حزب تግራይ لاقيكا اب بلصقنا تخاتيتكا اجنداتات كالي انفتات مو يارغن بتعمي واغا خخف يخالي تبل امنت هالني حرايمو موداتا مريتكم سلازدامصكمنا ازينا بممسغان نزي يوتيوب channel دماني سبسكرايب بمغبار بيتسب كتكونو دغيمه بملواو يغني لي بخالي تحستات كساب نرخب سسن